ኣርእስተ ዜና። ኣብ ዝሓለፉ ሰለስተ ኣዋርሕ በጀት ዓመት 2018 ብተካእቲ ፍርያታት 1.08 ቢልዮን ዶላር ሸርፊ ወጻኢ ምድሓን ከም ዝተኻእለ ተገሊጹ። መንግስቲ ኣብ ጉዳይ ዲፕሎማሲ ንጎረባብቲ ሃገራት ቀዳምነት ምሃብ ዝብል ፖሊሲኡ ኣጠናኺሩ ብምቕጻል ዝተፈላለዩ ስራሕቲ እናወገነ ከም ዝርከብ ተገሊጹ። ነበርቲ ከተማ ነቀምቲ ኣብ ዝሓለፈ ክራማት ብወፍሪ ሓምለዋይ ኣሰር ንዝተተኸሉ ፈልስታት ክንክን ሓለዋን እናካየዱ ከም ዝርከቡ ተገሊጹ። ዕለተ ዓርቢ 21 ጥቅምቲ 2018 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝተዳለወ ማእዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትምስዩ ክቡራት ተመልከትቲ? ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ነበርቲ ከተማ ነቀምቲ ኣብ ዝሓለፈ ክራማት ብወፍሪ ሓምለዋይ ኣሰር ንዝተተኸሉ ፈልስታት ክንክንን ሓለዋን እናካየዱ ከም ዝርከቡ ተገሊጹ። እቶም ነበርቲ ፈልሲ ምትካል ንበይኑ እኹል ከም ዘይኮነ ብምዝኽኻር፣ ዝተተኸሉ ፈልስታት እኹል ሓለዋን ክንክንን ክግበረሎም ከም ዝግባእ ኣገንዚቦም። ከም ጸብጻብ ቤት ጽሕፈት ኮሚኒኬሽን ከተማ ነቀምቴ፣ ሓላፊ ቤት ጽሕፈት ሕርሻ እታ ከተማ ኣይተ ግርማ ከድር፣ ኣብታ ከተማ ንምግብነት ከምኡ ድማ ንጽባቐ ከተማ ዝውዕሉ ፈልስታት ከም ዝተተኸሉ ብምግላጽ፣ ሕብረተሰብ ብቐጻልነት ንዝተተኸሉ ፈልስታት ግቡእ ክንክን ክገብር ጻውዒት ኣመሓላሊፎም። ኣብ ዞባ ምዕራብ ወለጋ ሰላማዊ ኩነታት ምፍጣሩ ስዒቡ ካብ መንዲ ሆስፒታል ኣድላይ ግልጋሎት ጥዕና እንዳረኸቡ ምዃኖም ነበርቲ ከተማ መንዲ ገሊጾም። ቅድሚ ሕዚ ኣብቲ ከባቢ ብሰንኪ ዝነበረ ጸገም ጸጥታ ካብ ሆስፒታል መንዲ ኣድላይ ግልጋሎት ጥዕና እንተይረኸቡ ምጽንሖም ዝገለጹ እቶም ነበርቲ፣ ኣብዚ ሕዚ እዋን ሰላማዊ ኩነታት ብምፍጣሩ ኣብቲ ሆስፒታል ዝወሃቡ ግልጋሎታት ጥዕና፣ ብፍላይ ድማ ግልጋሎታት ጥዕና ኣዶታትን ህጻናትን ብኣግባቡ ይወሃብ ምህላው ተዛሪቦም። ኣብ ሆስፒታል መንዲ ስፔሻሊስት ሕክምና ማህፀን ዶክተር ሂካ ሃይሉ ከም ዝገለጽዎ፣ ሞት ኣዶታትን ህጻናትን ንምቕናስ ብትኹረት ይስራሕ ኣሎ። ኣካያዲ ስራሕ ሆስፒታል መንዲ መርጋ ኤባ፣ ቅልጡፍ ግልጋሎት ጥዕና ንክህሉ ይስራሕ ምህላው ድሕሪ ምግላጽ፣ ጸገም ቀረብ መድሓኒት ንምቕራፍ ይስራሕ ኣሎ ኢሎም። ሓላፊ ቤት ጽሕፈት ጥዕና ዞባ ምዕራብ ወለጋ መስፍን ጣሰው ብወገኖም፣ ኣብቲ ዞባ ቅልጡፍን ፍትሓውን ኣዋህባ ግልጋሎት ጥዕና ንክህሉ ይስርሑ ምህላዎም ጸብጻብ ቤት ጽሕፈት ኮሚኒኬሽን ዞባ ምዕራብ ወለጋ ኣመላኺቱ። ኢትዮጵያ ኢኮኖሚያዊ ረብሓኣን ህልውናኣን ንምሕላው ናብ ዝነበረቶ ቀይሕ ባሕሪ ምምላሳ ግድን እዩ ክብሉ ፕሮፌሰር ብሩክ ሃይሉ በሻህ ገሊጾም። ቀዳማይ ሚኒስትር ኣብይ ኣሕመድ ኣብ ካልኣይ ስሩዕ ኣኼባ ሓምሻይ ዓመት ዘበን ስራሕ ሻድሻይ ባይቶ ወከልቲ ህዝቢ ተረኺቦም ካብ ኣባላቲ ቤት ምኽሪ ንዝተለዓለሎም ሕቶታት ኣብ ዝሃብዎ መብርሂ፣ ጉዳይ ቀይሕ ባሕሪ ሕጋዊ፣ ታሪኻዊ፣ መልክዓ ምድራውን ኢኮኖሚያውን ሕቶ ምዃኑ ምግላጾም ዝዝከር እዩ። ኣብ ዝተፈላለዩ ዩኒቨርሲታት ኢትዮጵያን ኣሜሪካን መምህር ዝኾኑ ፕሮፌሰር ብሩክ ሃይሉ በሻህ ምስ ግልጋሎት ዜና ኢትዮጵያ ኣብ ዝነበሮም ጻንሒት፣ ኢትዮጵያ ካብ ቀይሕ ባሕሪ ዝተገለለትሉ መገዲ ሕጋዊ መሰረት ከም ዘይብሉ ገሊጾም። በሪ ባሕሪ ካብ ዘይብለን 44 ሃገራት ዝለዓለ በዝሒ ህዝቢ ከም ዘለዋ እውን ተዛሪቦም። ኢትዮጵያ ወናኒት ቀይሕ ባሕሪ ኣብ ዝነበረትሉ እዋን ምስ ግዝኣታት ሮማን ግሪክን ጠንካራ ምትእስሳር ንግዲ ከም ዝነበራ ብምግላጽ፣ ኢኮኖሚያዊ ረብሓኣን ሃገራዊ ህልውናኣን ኢትዮጵያ ንምሕላው ናብ ቀይሕ ባሕሪ ምምላስ ግድን እዩ ኢሎም። ኢትዮጵያ ብምትሕብባር መሰረት ዝገበረ ፖሊሲ ርክብ ወጻኢ ከም ዘለዋ ብምግላጽ፣ ናብ ቀይሕ ባሕሪ ምምላስ ነቲ ዞባ ኩሉ መዳያዊ ረብሓ ከም ዘለዎ እውን ሓቢሮም። ኣብ ዓለም በሪ ባሕሪ ካብ ዘይብለን ሃገራት እተን 16 ኣብ ኣፍሪቃ ከም ዝርከባ ብምሕባር፣ ኢትዮጵያ ቅድሚ 34 ዓመታት ወናኒት 2000 ኪሎ ሜትሮ ዝሽፍን በሪ ባሕሪ ከም ዝነበረት ኣረዲኦም። ካብ ኣፍሪቃ ዚምባብዌን ማላዊን ናይ ሞዛምቢክ በሪ ባሕሪ ከም ዝጥቀማ ብምዝኽኻር፣ ኢትዮጵያ ዘቕረበቶ ሰላማውን ሕጋውን ሕቶ ብጎረቤት ሃገራት ብቕንዕና ክረአ ኣለዎ ኢሎም። ኢትዮጵያ ህልውናኣ ንምሕላው ክሳብ ዓለም ለኸ ቤት ፍርዲ ምኻድ ዘኽእላ ሕጋዊ ማዕቐፍ ብግልጺ ከም ዘሎ እውን ኣረዲኦም። ኢትዮጵያ በሪ ባሕሪ ከይትጥቀም ንምክልኻል መሰል ዘለዎ ኣካል የለን ዝበሉ ፕሮፌሰር ብሩክ፣ በሪ ባሕሪ ዘለዋ ሃገራት ናይ ምትሕብባር ግዴታ ከም ዘለዋ ጸሪሖም። በዚ ድማ ኢትዮጵያ ብዝተኸተለቶ ሰላማዊ ኣካይዳ በሪ ባሕሪ ከም ዘድልያን ሓያላት ሃገራት እውን ዝተቐበልኦ ሓቂ ኮይኑ ከም ዘሎን ሓቢሮም። ንግቡእነት በሪ ባሕሪ ኢትዮጵያ ካብ ሃገራት ኤውሮጳ ክሳብ ባሕረ ሰላጤ ኣፍልጦ ምሃብ ምጅማረን ውጽኢት ጻዕሪ ዲፕሎማሲ ምዃኑ እውን ተዛሪቦም። ኣብ ምክትታል መኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪጽኩም ስለ ተከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። መንግስቲ ኣብ ጉዳይ ዲፕሎማሲ ወጻኢኡ ንጎረባብቲ ሃገራት ቀዳምነት ምሃብ ዝብል ፖሊሲኡ ኣጠናኺሩ ብምቕጻል ዝተፈላለዩ ስራሕቲ እናወገነ ከም ዝርከብ ተገሊጹ። ኢትዮጵያ ዝለዓለቶ ሕቶ በሪ ባሕሪ ስግኣት ድሕነት ንምንካይን ምስ ጎረባብቲ እቲ ዞባ ተሓባቢራ ዕቤት ቁጠባኣ ንምርግጋጽን ዝዓለመ ምዃኑ ተገሊጹ። ኣብርሃም ፍስሃ ተወሳኺ ኣለዎ። ኢትዮጵያ እትርከበሉ ዞባ ብዘለዎ ጂኦፖለቲካዊ ረብሓ ዓይኒ ብዙሓት ሃገራት ዝዓረፎ ከባቢ እዩ። ሓያላት ሃገራት ኣብቲ ዞባ ዘለወን ረብሓ ንምርግጋጽ ዝነሓንሓሉ ከባቢ እውን እዩ። ንጎረባብቲ ሃገራት ዘቐደመ ፖሊሲ ልምዓት ኢትዮጵያ ብንግዲ፣ መሰረተ ልምዓትን ቁጠባን ብዝበለጸ ንምትእስሳር እናሰርሐ ይርከብ። መንግስት በውጭ ጉዳይ ፖሊሲው መንግስቲ ብፖሊሲ ጉዳይ ወጻኢ ቀዳምነት ንጎረባብቲ ሃገራት ዝብል ቅዋሙ ኣጠናኺሩ ክቕጽል እዩ። ኢትዮጵያ ከጎረቤት ሀገሮች ጋር በመሰረተ ልማት ኢትዮጵያ ምስ ጎረባብቲ ሃገራት ብመሰረተ ልምዓት ዝጀመረቶ ምትእስሳር ንምስሊ ሃገር ኮነ ረብሓ ብጣዕሚ ወሳኒ እዩ። ምስ ኢትዮጵያ ጠንካራ ዲፕሎማሲያዊ ርክብ ዘለዋ ሃገረ ኬንያ ኣብቲ ዞባ ዝተጀመሩ ስራሕቲ ምትእስሳር ርክብን ምትሕብባርን እተን ሃገራት የጠናኽር ምህላው እውን የመላኽት። Kenya's partnership with the ምትሕብባር ኬንያን ኢትዮጵያን ንዞባዊ ምትእስሳር ኣብነት እዩ። ድሌት ኢትዮጵያ ምስ ጎረባብቲ ሃገራት ዘለዋ ዲፕሎማሲያዊ ርክብ ብምጥንኻር ሓቢርካ ምልማዕ ምዃኑ እናተገልጸ ጸኒሑ እዩ። በዚ እውን ምስ ግድብ ህዳሰ ተተሓሒዙ ረብሓ ሱዳንን ግብጽን ብዘይጎድእ መልክዑ እናተሰርሐ ምዃኑ ቀዳማይ ሚኒስትር ኣብይ ኣሕመድ ተዛሪቦም። ሁሉም ሀገር ሳይዙ ይነስም ይብዛም፣ ኩለን ሃገራት መጠነን ይንኣስ ይብዛሕ፣ ሃፍተን ይብዛሕ ይንኣስ፣ ኩለን ሃገራት ናይ ተፈጥሮ ጸገአን ንኻልኦት ከይጎድኣ ናይ ምጥቃም መሰል ኣለወን። ተፈጥሮ ዝዓደለን ሃፍቲ ኣብ ልዕሊ ካልኦት መጉዳእቲ ከየብጽሓ ምጥቃም ናይ ኩለን ሃገራት መሰል እዩ። ኢትዮጵያ ሕዚ እውን ዘለዋ ቅዋም ግልጺ እዩ። ግብጻውያን ኣሕዋትና እዮም። ሱዳናውያን ኣሕዋትና እዮም። ብሓባር እንተንሰርሕን እንተነፍርን ንመላእ ኣፍሪካ ንኽእል ኢና። እኹል ሃፍቲ ኣለና። ወርቂ፣ ማይ፣ መሬትን ጉልበትን ኣለና። ዝሓይሽ ሓቢርካ ምስራሕ እዩ። ኢትዮጵያ ናይ ባዕላ በሪ ባሕሪ ካብ ትስእን እንሆ ከባቢ 33 ዓመታት ተቖጺሮም ኣለዉ። ካብ ስልጣነ ኣኽሱም ጀሚሩ ኣብ ወደብ ቀይሕ ባሕሪ ዝጸንሐ ታሪኽ ዘለዋ ኢትዮጵያ ኣብዚ ሕዚ እዋን ግና ናይ ባዕለይ እትብሎ ባዕላ እተመሓድሮ መውጽእን መእተውን በሪ ባሕሪ የብላን። በብእዋኑ ተለዋዋጥን ሕልኽላኽን ኩነታት ካብ ዝተኣናገደሉ ካብቲ ወሳኒ ዞባ በሪ ባሕሪ ስኢና ናይ ቀረባ ርሑቕ ክትከውን ተፈሪድዋ እዩ። 70 ከመቶ የዓለም ነዳጅ ከሚተላለፍበት እጅግ ስትራቴጂክ ከሆነው ከቀይ ባህር አካባቢ ተገለናል። 70 ሚእታዊ ነዳዲ ዓለም ካብ ዝመሓላለፈሉ ስትራቴጂክ ካብ ዝኾነ ዞባ ቀይሕ ባሕሪ ተገሊልና ኣለና። ሎሚ ሃገርና ካብ ዝኾነ እዋን ንላዕሊ ልምዓታን መጻኢ ዕድላን ኣብ ኢድ በሪ ባሕሪ ዘለወን ጎረባብቲ ሃገራት ወዲቑ ይርከብ። ናይ ባዕላ በሪ ባሕሪ ምስኣና ድማ መራኽባ ስደተኛ ኮይነን ኣብ ወደብ ኪራይ ኮይነን መልህቐን ምቕማጥ ኣማራጺ እንተይኮነስ ግዴታ ኮይንወን ይርከብ። ኢትዮጵያ እትኣክል ዓባይ ሃገር ድሕንነት ወጻእን ኣታውን ንግዳ ኣብ ድሌት ካልኦት ሃገራት ዝተመስረተ ኮይኑ ኣሎ። በዚ ኮነ ብኻልእ ምኽንያታት ኣብዚ ሕዚ እዋን ኢትዮጵያ ሕቶ ወለዶ ብዝኾነ ናብ በዓል ዋናነት በሪ ባሕሪ ክምለስ ምባላ ንዕቤት ቁጠባ ኣገዳሲ ብምዃኑ እውን እዩ። በሪ ባሕሪ ወጻኢ ትራንስፖርት ኢትዮጵያ ንምንካይን ዝተሳለጠ ምንቅስቓስ ሎጂስቲክስ ንክህሉን ከምኡ እውን ኣብ ዕዳጋ ዓለም ተወዳዳሪ ንምዃን ዓብዪ ሓገዝ ዝገብር እዩ። ቀይሕ ባሕሪ ኣውሮፓ፣ ማእኸላይ ምብራቕ፣ ህንዲ፣ ኣፍሪካን ምብራቕ ኤስያን ዘራኽብ ኣብ ዓለምና ካብ ዘለዉ ቁልፊ ስትራቴጂካዊ ቦታ ሓደ ብምዃኑ ኢትዮጵያ ናብቲ በሪ ባሕሪ ምእታዋ ብዙሕ ጥቕሚ ዘለዎ እዩ ዝኸውን። ይሄ የባህር ወደብ ፍለጋ የኢትዮጵያ የውጭ ጉዳይ ብቻ አይደለም። እዚ ድሌት በሪ ባሕሪ ጉዳይ ወጻኢ ጥራሕ ኣይኮነን። እዚ ወደብ ባሕሪ ሃገራዊ ጸጋ እውን እዩ ምባል ይከኣል። ስለዚ ብቐጥታ ኮነ ብተዘዋዋሪ በዓል ዋንነት በሪ ባሕሪ ኣብ ልዕሊ ቁጠባና ዝህልዎ ጥቕሚ ቀሊል ኣይኮነን። እቲ ዞባ መስመር ንግዲ ካብ ምዃኑ ብተወሳኺ 17 ሚእታዊ ዝውውር ኢንተርኔት ዓለምና ዝመሓላለፈሉ ቦታ እውን እዩ። ዓበይቲ ድርጅታት መርበብ ሓበሬታ ዓለምና ጉግል፣ ማይክሮሶፍት፣ ኣማዞንን ፌስቡክን ወይ እውን ኩባንያ ሜታን ኣብዚ ቦታ ዝለዓለ መዋእለ ንዋይ ዘፍሰስሉ እዩ። ስለ ዝኾነ ድማ ኢትዮጵያ ብዝኾነ ኣጋጣሚ ወናኒት በሪ ባሕሪ እንተዘይኮይና ኣብ ልዕሊኣ ከቢድ ሓደጋ ዘንጸላልዎ ምዃኑ ዘመላኽት እዩ። ዝሓለፈ ታሪኽ ዘይርስዑን ቀጻሊ ዕጻ ደቆም ሕዚ ኮይኖም ዝእምቱን ኢትዮጵያውያን ዕድመ ልክዕ ከፈልቲ ኪራይ ወደብ ኮይንካ ኣብ ድኽነት ምንባር ይኾኖ እናበሉ ሰላማዊ ድምጾም እናስምዑ ይርከቡ። ጉዕዞ ምዕባለ ኢትዮጵያ ንክዕወት ኢሉ እውን ኩለመዳያዊ ተረባሕነት ህዝብታት ንክረጋገጽ ዜጋታት ሙሉእ ዓቕምን ቆራጽነትን ክህልዎም ይግባእ። ሓድነትን ህዝብታት ንክሰጥም እውን ቅኑዓትን ካብ ብልሹው ኣሰራርሓ ዝጸረዩን ኣመራርሓታት ክህልው ይግባእ። ድሃብ ያሴን። ኢትዮጵያውያን ንዘበናት ዘተኣሳሰሮም ገመድ ፍቕሪ ሓድነት ስጡም እዩ። ኣብ ታሪኽ መስተጋብር ኢትዮጵያ ኣፈላላይ ዘይገደሶ ስጡም ሕውነት ኢትዮጵያውያን ዝሰልጠነ ሓድነት መልክዕ ኢትዮጵያውነት ኮይኑ ጸኒሑ እዩ። እዚ እውን ከም ሰብ ሓወይ ሓፍተይ ተባሃሂሉ ንኽጸዋዋዕ መሰረት ኣንቢሩ እዩ። ካብ ሕውነት ዝሓለፈ እውን ኣብ ታሪኽ ብደም ዝተኣሳሰረ መንፈስ ስድራ በብኸባቢኡ ዝነበሩ ስልጣነታት ከይተረፈ እቲ ሓደ ብዘይቲ ሓደ ደው ይብል ከም ዘይነበረ ታሪኽ የርድእ። ለምሳሌ የአክሱም ስልጣኔ ውስጥ በጣም ብዙ ህዝቦች ነበሩ። ንኣብነት ኣብ ስልጣነ ኣክሱም ብዙሓት ህዝብታት ነይሮም። ኣብ ስልጣነ የሓ፣ ኣብ ስልጣነ ጎንደር፣ ሸዋ፣ ጅማ፣ ከፋ፣ ዳውሮ፣ ስልጣነ ናይ ጉራጌ፣ ሓረሪ፣ ዓፋር፣ ሶማሌ ስልጣነ እንትንርኢ ናይ ካልእ ህዝቢ ስልጣነ ዘይብሉ የለን። ኩሉ ናይ ካልእ ህዝቢ እጃም ዘለዎ እዩ። ኢትዮጵያውያን ኣብ ሕማቕ መዓልቲ ብሓባር ጸገም መኪቶም እዮም። ኣብ እዋን ሓጎስ እውን ብሓባር ዳስ ተኺሎም ተሓጓሶም ተቋዲሶም እዮም። ነገስታት እውን ኣብ መንጎኦም ጎንፂ እኳ እንተተለዓለ ኲናት ጦር ዘህስስ መርዓ ብምግባር መሳርሒ ዕርቆም ብምውላድ ገይሮም እዮም። ብደም ዝተኣሳሰረ ብነፍሲ ንጽልኢ ኣይደላለይን እሞ እዚ እውን ብተግባር ኣርእዮሞ እዮም። ህዝቢ እውን ካብ መራሕቲ ቀዲሙ ሓደ ኮይኑ ምንባር ዝጀመረ ካብ ትማሊ ቅድም ኢሉ እዩ። እዚ ሓድነት እዚ ብፖለቲካዊ፣ ቁጠባውን ማሕበራውን ተረባሕነት ንኸምጽእ ጉዕዞ ምዕባለ ኢትዮጵያ ንኽረጋገጽ ሕዚ እውን ድልውነትን ቆራጽነትን የድሊ። ንዘበናት ዓንዲ ሕቖ ኢትዮጵያ ኮይኑ ዝጸንሐ ዓውዲ ሕርሻ ኢትዮጵያ ኣብዚ ሕዚ እዋን ናብ ብዙሕ ዘፈር ቁጠባ ንኽሰጋገር ተገይሩ ይሰርሕ ኣሎ። ቁጠባ ኢትዮጵያ እውን ካብ ነጸላ ዘፈር ዕቤት ናብ ብዙሕ ቁጠባ ምስግጋሩ ቁጠባ ሃገር ኣብ ሓዱሽ ታሪኽ ከም ዝርከብ መርኣያ ምዃኑ ይግለጽ ኣሎ። በዚ እውን ዓውዲ ኢንዳስትሪ፣ ቱሪዝም፣ ማዕድን ቀንዲ ዓንዲ ሕቖ ልምዓት ተገይሮም ተፈልዮም እዮም። ቀዳማይ ሚኒስተር ዶክተር ኣብይ ኣሕመድ እውን ኣብ ባይቶ ወከልቲ ህዝቢ ካብ ዘልዐልዎም ጉዳያት እቲ ቀንዲ ብዙሕ ዘፈር ምትሕብባር ዝጠመተ እዩ። እንደ ኢትዮጵያ ላለ ኢኮኖሚ በአንድ ሴክተር መሪነት ላይ ተንተርሶ መስራት ከም ኢትዮጵያ ንዝበለ ቁጠባ ብሓደ ሴክተር መሪሕነት ጥራሕ ምስራሕ ካብ ዘለናሉ ድኽነት ብቕልጡፍ ከውፀና ኣይኽእልን። ብዙሓት ዘፈር ስራሕቲ ከምኡ እውን ተሳታፋይነት ኣንፈት ቁጠባ ክንስዕብ ኣለና ዝብል እምነት ተታሒዙ ዝተቐርፀ ፖሊሲ ብጣዕሚ ውፅኢታዊ ይኸውን ምህላው ኩልኹም እትግንዘብዎ ጉዳይ እዩ። ኢትዮጵያ ኣብ ዘላትሉ ጉዕዞ ብልጽግና ሶጊማ ህዝብታታ ማዕረ ተረባሕነት፣ ዜጋታት እውን ምዕሪቲ ሃገር ሃልያቶም ፍልጠቶም ጉልበቶም ኣብ ሃገሮም ንኸፍስሱ ዝተጀመረ ጉዕዞ ምዕባለ ኣብ ሽትኡ ንኽወቅዕ ህዝብታት ብሓድነት ብፍቕሪ ብምክብባር ብኩለመዳይ ዓውድታት ቁጠባ ማሕበራውን ፖለቲካውን ዝለዋወጡሉ ሃገር ንኽትከውን ፍትሓውነት ዝመሰረቶም ካብ ኣፈላላይ ዝጸረዩ መሰረት ህዝቢ ኢትዮጵያ ፈልዮም ዝፈልጡን ዘበን ዝጠልቦ ስልጣነ ዝተላበሱ ዓቕሚ ምፍጻምን ቅንዕናን ዘለዎም መራሕቲ የድልይዋ። ካብ ብልሹው ኣሰራርሓ ዝጸረዩ ኣመራርሓታት እንትህልው እውን ኢትዮጵያ ዝተኸበረትን ዝተሓፈረትን ኮይና ንኽትቅጽል ይሕግዝ። ኢትዮጵያ ልዕልናኣ ዝተረኣየ ኢትዮጵያውያን ተደሚሮም ኣብ ዝጸንሑለን እዋናት ሓድነቶም ምትእስሳሮም እውን ካብ ሓጺን ዝጠንከረ ካብ ደም ዝሓፈሰ ምዃኑ ብዙሓት ታሪኻት ምስክር እዮም። ሕብረ ብሔራውነትን ሓድነትን ዝተዓደለት ኢትዮጵያ መንግስቲ መደመር ከም ዝብሎ ብዛዕባ ኢትዮጵያ ኣብ ዘተኣኻኸብ ጉዳይ ደው ኢልና ብልጽግናኣ ምርግጋጽ እዩ። ጂኦፖለቲካውን ታሪኻውን መበገስታት መሰረት ብምግባር ተጻብኦታት ዝዓልብዋ ኢትዮጵያ ጸላእታ ኣብ ትሕቲ ቀይዲ ጠለቦም ክትኣቱ ማሕበረሰባዊ ስኒትን ሓድነትን ከይህሉ ሰፋሕቲ ዕማማት የሳልጡ። እዞም ዕማማት ዘላቒ ሓሰያ ከየስዕብ ንኢትዮጵያውያን ዝጠምሩ ሓበራዊ ዛንታታት ህዝቢ ትኹረት ክገብረሎም ከም ዝግባእ ይሕበር። መርሃ ሰላም መረሳ። ኣብ ሓቂ ሉዓላዊ ግዝኣት ዝግለጹ ወይ ድማ ዝጥቀሱ መርኣዪ ብዝሃነታት ሃገር ክሃንጹ ይኹን ከዕንዉ ኣጋጣሚ ዝፈጥሩን መንግስትታት ብልዑል ብልሕን መሓዛይ ምሕደራታት ተጠቒሞም ዝቆጻጸርዎም መሰረታዊ ዛዕባታት እዮም። ብዝሃ ቋንቋ እትእንግድ ኢትዮጵያ ብዝተፈላለዩ ኣግባባት ሓድነታ ከማሕምሑ ዝኽእሉ ውዝዕታት ጎብሊሎም ንመዋእላት እንተኣንገደት እውን ሓድነት ህዝባ ክዝረግ ኣይከኣለን። ማሕበረሰባዊ መጽርሒታት ካብቲ ካሊእ ማሕበረሰብ ሓቅታት ዝተነጸሉን ባዕሉ ዝኸኣለ ደው መበሊ ከም ዘለዎ ብገርሕን ብጉርሕን እንተተወዝዐ እውን ብቋንቋ ዘይደማመጹ ብልቢ ዝሰማምዑ ደቃ ድኽነታን ድኽነቶምን ተጻዊሮም ስለ ክብራ ዝኽፈል ዘበለ እንዳኸፈሉ መጺኦም እዮም። ኣብ ሃገራዊ ቁመና ብመሰረታውነት ዝጥለብ ዝኣመሰለ ጸጋ ሃገራት ክፈጥርዎ ኣብ ሓጺር እዋን ናይ ድኻ ሃገራት ቁጠባ ክቕይር ዝኽእል በጀት ይምድቡ ኣለዉ። ካብ ሕድሕድ ጫፍ ሃገር ናብ ዓድዋ ዝወፈረ ሰራዊት ንሉዓላውነቱ ቀናኢ ዝኾነ ስለ መሬት ጥራሕ ኣይነበረን። ኣብ ኣፍ ደጉ እንታይ ስኢኑ? ኣብ ኩሉ ሸነኽ ዓለም ዝርከብ ኢትዮጵያዊ ኣብ ልዕልና ጂኦፖለቲካ ሃገሩ ስትራቴጂክ ዝኾነ ኣባይ ንምግዳብ ኣብ ዝግበር ምንቕናቕ ኩሉ ብሓደ ምውፋሩ ህዝብነትና የረጋግጽ። እዚ ናይ ቀረባ እዋን ትግበራ መግለጺ ታሪካዊ መዋእላት ኢትዮጵያን ኢትዮጵያውያንን እዩ። ሕድሕድ ሰብ ናብ ካሊእ ዝበጽሐሉ ወይ ድማ ዝኸደሉ ኣጋጣሚ ከርና ጸቢብ እዩ። ብኸመይ ደኣ እቲ ኣብ ካሊእ ዘሎ ነቲ ኣብ ካሊእ ከባቢ ዘሎ ክብጀው ድልው ኾነ? ዛንታ ካብ ወለዲ ንወለዶ ዝመሓላለፍን ዝዕቀብን ሓቂ ሓበራዊ መንነትና። ኣብ ትሕቲ ሓወልቲ ኣክሱም ደው ኢሉ ዝረአ ናይ ዘበናት ሓቂ ኣብ ጥያ ብንጹር ኣሎ። ሃረር ዝረአ ኣሰራርሓ ገዛ ኣብ እንደርታ ብቑሉሕ ይረአ። ሓበራዊ ባህልን ጥበብን ሓበራውነትን ሓድነትን ዘመላኽት ርትዕ እዩ። ሕርያ ዝምገቦም እንስሳትን ተኽልታትን ዓለብኡ ንምስራሕ ዝጥቀመሉ ጥበብ ዝሸመኖ ብዝሃ ማህበረሰብ ህዝቢ እዩ። ዝገዘፉ ሓድግታት ሃገርና ዝንታወኦም ምስቲ ካሊእ ሓድጊ ዝተኣሳሰረ እዩ። ሓድነትን ምዕባለን ኢትዮጵያ ብብዙሕ ምኽንያታት ተጻብኦታት ኣይስእኖን። ተጻባእቲ ባዕሎም ቀጥታ እንተመጺኦም እቲ ብዘይድርዓም ታሪኻዊ ሓቅታት ብደም፣ ስጋን ኣዕጽምትን ዝተነድቐ ሕውነትን ሓድነትን ሓያል ሓይሊ እዩ። ኣብ ትበጽሖ ብርኪ ምብጻሕ ስግኣት ዝኾኖም ብዝሃ ቋንቋ ኢትዮጵያ ብዝሃ ማህበረሰብነትን ተጠቒሞም ኣፈላላያት ባይታ ሒዞም ናይ ነዊሕ ግዘ ጠለቦም ንምዕቃብ ከም ብልሒ ይጥቀሙ ኣለዉ። ሃገር ኣሳሊጣቶም ዘይትፈልጥ ሃገራዊ ዕማማት ኣሳሊጣ ብመሰረታውነት ዝጥለቡን ስዒቡ ንዝመጽእ ሰፊሕ ጠለብ ኣብ ምምላእ ግደ ኣንበሳ ዘለዎም ዕማማት ልምዓት መሰረት ኣትሒዛ ኣላ። ናብ ፍጻመ ዝበቕዑ ኣለዉ፣ ምፍጻሞም ከይተሓለመ ዝተፈትሐ እውን ጭቡጣት። ኾንዶ ኾናዊ ስልሒትን ምስ ምልውዋጥ ጠለብ ዓለም ረብሓኻ ዓቂብኻ ንምኻድ እውን ሓድነት ኢትዮጵያ ከይዝረግ ብዝተፈላለየ ኣግባብ ዝተዓበጡ ሓበራዊ ዛንታታት ናብ ባይታ ንምምጻእ ኢትዮጵያ ልክዕ ከም ሜጋ ፕሮጀክትታታ እንዳተብዐትሎም ትርከብ። ንእምነቱ ቀናኢ ዝኾነ ወዲ ሰብ ግምት ውሽጢ ኣእቲና ሓበራውነት ኢትዮጵያን ኢትዮጵያውያንን ሓድነትናን ንምርኣይ ታቦተ ጽዮን ሓደጋ ክበጽሓ ኣብ ዝበለሉ እዋን ካብ ኣክሱም ተልዒላ ኣብ ገዳማት ቃላይ ጣና ኣዕቒባ ዝዋይ ዝጸንሐትሎም ናይ ኣዐርዮም ብዙሕ ዓመታት ኸይዲ ጸላእቲ ሰናይ እስልምና ካብ ዓለም ከጥፍእዎ ኣብ ዝንቀሳቐስሉ እዋን ሰለላሁ ዐለይሂ ወሰለም መሐመድ ነጃሺ ኣዘንትዮም ቅቡእነቱ ገሊጾም ደቆም ናብ ሓበሻ ምስ ሰደዱ ዲነል ኢስላም ንምስፍሕፋሕ ካብ ውቕሮን ወሎን ባሌን ዝተገበረ ቅዱስ ጉዕዞ ዝሓቆፎም ሓቅታት ውሽጢ ዝርከቡ ዝንታወታት እዮም። ሓበራዊ ዛንታ ሓድነት ኢትዮጵያውያን ንምግሃድ ዝኣመሰሉ ሓቅታት ሃገር ፈልፊልና ነውፀዮ እዩ። ሓበራዊ ዛንታ ንህነጽ ማለት። ሰላም። ዝሓሸ ጽባሕ ንወለዶ ንምውራስ ናይ ትማሊ ሎምን ጽባሕን ተደራረብቲ ጸገማት ብዝለዓለ ትግሃት ትፈትሕ ሃገር ናይ ምህናጽ ጉዕዞ በዚ ወለዶ ተጀሚሩ ኣሎ። ንኩለ መዳያዊ ብልጽግና ሃገር ምስራሕ ንዜጋታታ ምችውትን ተናፋቐትን ሃገር ምህናጽን ብምቅብባል ወለዶታት ዝፍጸም ተግባር እዩ። ናዝሬት በሪሁ። ሎሚ በብግዚኡ ዝለዓሉ ሕቶታት ንምምላስን ጽባሕ መሰረት ንምንባርን ብሰናይ መንፈስ ምትጋህ ግዜኻ ብኣግባቡ ብምጥቃም ተወዳዳሪ ምዃን ግድን ኮይኑ ኣሎ። ኢትዮጵያ ናይ ነዊሕ እዋን ታሪክ ሃገርነት ዘለዋ እኳ እንተኾነ ከም ዕድሚኣ ኩነታት ናብራን ምቾትን ህዝባ ምርግጋጽ ዓብዪ ፈተና ኮይኑዋ ጸኒሑ እዩ። ሃገር ንምቕያር ዝተገበሩ ጻዕርታት እውን እንተኾኑ ብግዚኦም ኣብ ረብሓ ብዘይምውዓሎምን ዕድልን ኣጋጣምን ባኺኖም ድሕሪት ክንተርፍ ገይሮምና እዮም። ኢትዮጵያውያን ኣብ ዓለም ዝተሳለጡ ዓበይቲ ለውጥታት ኢንዳስትሪ ኣብ ሓያል ድቃስ ኮይንና ስለ ዝሓለፉና ጸገማትና ሱር ሰዲዶም እዮም። ኮይኑ ግና ሎሚ ብፈጠራ ብምብልጻግ ብቕልጡፍ ብምጓዓዝ ለውጢ ምምጻእን ናብ ዝማዕበላ ሃገራት ምብጻሕን ዘይንደራደረሉ ጉዳይ ህልውና ኮይኑ ኣሎ። እንደኔ የማየት እድል ካላችሁ አላቅም፣ በየቦታው ሲሄድ የኢትዮጵያ ወጣቶች ከማይ ናይ ምርኣይ ዕድል እንተሃልዩኩም ኣይፈልጥን፣ በብቦትኡ እንትኸይድ መናእሰይ ኢትዮጵያ ክንደይ ዝኣክል ነገር እናፈጠሩ ከም ዘለዉ እንትርኢ ብጣዕሚ እየ ዝግረም። እዚ ዓቕሚ ኣብ ውሽጥና ኣሎ ድዩ? ምስ ወጻእተኛታት ጀሚርና ንሶም ኣብይዎም ናይ ውሽጢ ዓዲ ኮንትራክተራት ኣጸቢቖም ዝሰርሕዎም ስራሕቲ ኣለዉ። ንኣብነት ሪቨርስ ራይድ። ዝሓሸ ጽባሕ ንወለዶ ንምውራስ ናይ ትማሊ ሎምን ጽባሕን ተደራረብቲ ጸገማት ብዝለዓለ ትግሃት ትፈትሕ ሃገር ናይ ምህናጽ ጉዕዞ በዚ ወለዶ ተጀሚሩ ኣሎ። ሉዓላውነታ ዝተኸበረ፣ ሓድነት ግዝኣታ ዝተሓለወ ሃገር ካብ ኣቦታት ከም ዝተቐበልና ንሕና እውን ነዚ ሓደራ ንቐጻሊ ወለዶ ብምርካብ ታሪኻዊ ሓላፍነትና ምውጻእ ኣለና ዝብል ማሕላ ዝወለዶ እዩ። ኢትዮጵያ አሁን ዘመን መጥቶላታል። ኢትዮጵያ ሕዚ ዘመን መጺኡላ ኣሎ። ሰማይ ተኸፊቱላ እዩ፣ በርን መስኮትን ተኸፊቱላ እዩ። ነዚ ምርኣይን ዘይምርኣይን ናይ ሕድሕድና ውሳነ ይኸውን። ብብዙሕ መገዲ እዚ ግዜ ናይ ኢትዮጵያ እዩ። እናጋጠሙ ዘለዉ ጸገማት ተጋፊጥና ለውጢ ንምምጻእ ዝጀመርናዮ ጉዕዞ ምድማር ፍሉይ ቅልጣፈ ዝደሊ እዩ። ነዚ እንተ ደኣ ተግቢርና ንዜጋታታ ምችውትን ምዕብልትን ሃገር ዘይንውንነሉ ዝኾነ ምኽንያት የለን። እዚ ጋህዲ ንምግባር ድማ ሃገርካ ናይ ምቕዳም ቆራጽነት ዝጠልብ እዩ። ምኽንያቱ ሃገር ትህነጽን ትፈርስን ብደቃ ምዃኑ ካብ በዓል ሶርያ፣ ሊብያን የመንን ዝሓሸ ኣብነት የለን። ትማሊ ሃገርና ንምሕላው በብጎቦታት ዝሞትና፣ ናይ ሰብ ሃገር ንምግልጋል መሪጽና፣ ድራር ዓሳ ከመይ ንኸውን? ካብ ሃገርና ወጻኢ ምንፋቕ ነውሪ ካብ ዝነበረሉ መንፈስ ኩርዓትን ዓርሰ እምነትን ወጺና፣ ከመይ ካብ ልክዕና ንጎድል ኢሉ ዝተበገሰ ዝወለዶ፣ ንኩለ መዳያዊ ብልጽግና ሃገር ምስራሕ፣ ንዜጋታት ምችውቲ ትናፍቕ ሃገር ናይ ምስራሕ ጉዕዞ ምዕራፍ ምጅማሩ መርኣያ እዩ። ብቕብብል ወለዶ ትህነጽ ሃገር ዝርከብ ናይ ጽባሕ ወለዶ ንዝማዕበለት ሃገር ዝተግህ ጥራሕ ዘይኮነስ፣ በዓል ዋና ዝበልጸገ ስብእና ንክኸውን ሃገርን ህዝብን ከቐድም ዝተጀመሩ ህንጸታት ወለዶ ስራሕቲ ተጠናኺሮም ክቕጽሉ ከም ዘለዎምን እዚ ጋህዲ ንክኸውን እውን ካብ ስድራ ጀሚርካ ምስራሕ ንናይ ጽባሕ ኢትዮጵያ ወሳኒ እዩ። ኢትዮጵያ ዘለዋ ተፈጥሮኣዊ ሃፍቲ ማዕድን ብምዝማንን ጸጋታት ብምውሳኽን ናብ ዕዳጋ ወጻኢ ብምቕራብ ተረባሒት እናኾነት ከም ዘላ ተገሊጹ። ነዙይ ከም መርኣያ እውን ማዕድን ቅድም ክብል ኣብ ሓፈሻዊ ሃፍቲ ሃገር ወይ ከዓ GDP 0.1 ሚእታዊ ግደ ከም ዝነበሮ ዝተገልጸ እንትኸውን፣ ኣብዚ ሕዚ እዋን ናብ 1 ሚእታዊ ግደ ከም ዝዓበየ ተገሊጹ። ሙሉ ብርሃን ግርማይ። ቀዳማይ ሚኒስትር ዶክተር ኣብይ ኣሕመድ ኣብ መዛዘሚ በጀት ዓመት 2017 ዓመተ ምህረት ቤት ምኽሪ ባይቶ ወከልቲ ህዝቢ ተረኺቦም ብዛዕባ ተፈጥሮ ጋዝ ነዙይ ምባሎም ይዝከር። ምናልባት የተከበረው ምክር ቤት ለረፍት ምናልባት እቶም ዝተኸበሩ ኣባላት ቤት ምኽርና ንዕረፍቲ ወፂኦም ቅድሚ ምምላሶም ኢትዮጵያ ንፈለማ እዋን ምህርቲ ጋዝ ንዕዳጋ ከተቕርብ እያ። እቶም ቀዳማይ ሚኒስተር ኣብ ቅድሚ ባይቶ ወከልቲ ህዝቢ ቃል ዝኣተውዎ ብምፍጻም ቅድሚ እቲ ቤት ምኽሪ ምክፋቱ ፕሮጀክት ፈሳሲ ጋዝ ኦጋዴን ኣመሪቖም እዮም። ኣብ ዓመት 111 ሚልዮን ሊትሮ ምፍራይ ዝኽእል እዚ ፕሮጀክት ፈላማይ ዙር ዘመረቑ እቶም ቀዳማይ ሚኒስተር ኣብ ዓመት 1.3 ቢልዮን ሊትሮ ዓቕሚ ምፍራይ ዘለዎ ካልኣይ ዙር እውን ኣጀሚሮም እዮም። ቃል ዝተኣተወሎም ፕሮጀክታት ብተግባር ይግለጹ ከም ዘለዉ እውን ኣብ እዋን እቲ ምረቓ ቀዳማይ ሚኒስተር ዶክተር ኣብይ ኣሕመድ ምግላጾም ይዝከር። ዛሬ ለማያምኑ፣ መከናወን እንደሚቻል ላልተቀበሉ አሳክተን ስላሳየን። ሎሚ ነቶም ዘይኣመኑ ምስራሕ ከም ዝከኣል ንዘይተቐበሉ ሰሪሕና ስለ ዘረእና ምርኣይ ምእማን እዩ ከም ዝበሃል፣ ፕሮጀክት ጋዝና ተዛዚሙ ክንራኸብ ኢና ብዝበልናዮ ልክዕ ዛዚምና ኢና እሞ ክሳብ ሕዚ ምርኣይ ንዘይከኣልኩም ንቕሑ፣ ግዜ ከይሓልፈኩም። ንኣና ዝኾነ ኣካል ጠጠው ከብለና ኣይኽእልን። ብልጽግና ኢትዮጵያ ከነረጋግጽ ኢና። ሃፍቲ ኢትዮጵያ እውን ተገሊጹ ንክወጽእ ክንገብር ኢና። ዓበይቲ ፕሮጀክታት ሃገር ብጽሬትን ብቅልጣፈ ብምፍጻም ብልጽግና ኢትዮጵያ ንምርግጋጽ ብሓባር ምስራሕ ከም ዘድሊ እውን ምግላጾም ይዝከር። በጀመርነው ትላልቅ ነገር የማሰብ፣ ትላልቅ ነገር የመጀመር፣ በፍጥነት ብዝጀመርናዮ ዓበይቲ ነገራት ናይ ምሕሳብን ምጅማርን ብቕልጣፈ ናይ ምውዳእ ኣካይዳና ክንቅጽል ኢና። ኣብ ውሽጢ እዚ ቅነ ኣብ ዝተሳለጠ ኣኼባ ባይቶ ወከልቲ ህዝቢ እውን ቀዳማይ ሚኒስተር ዶክተር ኣብይ ኣሕመድ ተረኺቦም መኣድን ሃገር ይዓቢ ከም ዘሎ ዝገለጹ እንትኾን፣ ነዙይ ከም መርኣያ እውን ቅድም ክብል ኣብ ሓፈሻዊ GDP መዓድን 0.01 እጃም ከም ዝነበሮ ብምግላጽ፣ ኣብዚ ሕዚ እዋን ናብ 1 ሚእታዊ ከም ዝዓበየ ኣረዲኦም እዮም። ማይኒንግ በGDP ግሮዝ ከነበረው 0.1% ወደ 1% አድጓል። ከፍተኛ እመርታ አምጥቷል። መዓድን ኣብ ዕቤት ሃገር ወይ ድማ GDP ካብቲ ዝነበሮ 0.1 ሚእታዊ ናብ 1 ሚእታዊ ዓብዩ እዩ። እዚ ዝለዓለ ለውጢ እዩ። ቅድሚ ሕዚ መዓድን ኣብዚ እቶ ዝበሃል ለውጢ ኣይነበሮን። ኣብዚ ሕዚ እዋን ግና ዘፈር ሓይሊ፣ ኢንዱስትሪን መዓድንን ኣብ ቁጠባ ሃገሮም ቀሊል ዘይበሃል እጃም እናወፈዩ እዮም ዝርከቡ። ልምዓት መዓድን ብመንግስቲ ዓብዪ ጠመተ ዝተዋህቦ እንትኾን፣ ካብቲ ዘፈር እውን ዝሓሸ ኣታዊ ይርከብ ከም ዘሎ ተገሊጹ እዩ። ዜና ዕዳጋ። ኣብ ዝሓለፉ ሰለስተ ኣዋርሕ በጀት ዓመት 2018 ብተተካእቲ ፍርያት 1.08 ቢልዮን ዶላር ሸርፊ ወጻኢ ምድሓን ከም ዝተኻእለ ተገሊጹ። ሚኒስትር ፕላንን ልምዓትን ፍጹም ኣሰፋ ከም ዝበልኦ፣ ኣብቲ ርብዒ ዓመት ዓውዲ ምፍራይ ውፅኢታውነት ዝበለጸ ንምዕባይ ብዙሓት ስራሕቲ ተወጊኖም። ብጎስጓስ ኢትዮጵያ ተፍሪ ዓቕሚ ምፍራይ ኢንዱስትሪታት ፈጠራ ዕድል ስራሕ ኣብ ምዕባይን ጭቡጥ ውፅኢት ተረኺቡ ኢለን። በዚ ድማ ኣብቲ ርብዒ ዓመት 37 ኣፍረይቲ ኢንዱስትሪታት ናብ ምፍራይ ከም ዝተሰጋገሩ እተን ሚኒስትር ኣብሪሀን። ውፅኢታውነት ፓርክታት ኢንዱስትሪ ኣግሮ ፕሮሰሲንግ እናተጠናኸረ ከም ዝኾነ ብምሕባር፣ ኣብ ዝሓለፉ ሰለስተ ኣዋርሕ 10 ፋብሪካታት ስራሕ ከም ዝጀመሩ ተዛሪበን። ኣብ ዝሓለፉ ሰለስተ ኣዋርሕ ጥራሕ ብዝተፈላለዩ ዘፈራት ኣብ ተካእቲ ፍርያት ብዝተወገነ ስራሕቲ ልዕሊ 1.08 ቢልዮን ዶላር ሸርፊ ወጻኢ ምድሓን ከም ዝተኻእለ እተን ሚኒስትር ኣብሪሀን። ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ ዝሓለፉ ሰለስተ ኣዋርሕ በጀት ዓመት 2018 ብተካእቲ ፍርያታት 1.08 ቢልዮን ዶላር ሸርፊ ወጻኢ ምድሓን ከም ዝተኻእለ ተገሊጹ። መንግስቲ ኣብ ጉዳይ ዲፕሎማሲ ንጎረባብቲ ሃገራት ቀዳምነት ምሃብ ዝብል ፖሊሲኡ ኣጠናኺሩ ብምቕጻል ዝተፈላለዩ ስራሕቲ ከም ዝወገነ ተሓቢሩ። ነበርቲ ከተማ ነቀምቴ ኣብ ዝሓለፈ ክራማት ብወፍሪ ሓምለዋይ ኣሰር ንዝተተኸሉ ፈልስታት ክንክንን ሓለዋን እናካየዱ ምዃኖም ተሓቢሩ። ንሎሚ ዕለተ ዓርቢ 21 ጥቅምቲ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ሃሎም ምስ መላእ ሰብ ስቱድዮ ሓቢረኩም ነይረ። ኣብ በብዘለኹሞ ሰላም ክትኾኑ ትምኒትና እዩ።